እቲ ፊልም ክጅምር ሓደ ጻዕዳ ባድላ ዝገበረ ሰብ ብምሽት ኣብ ገዝኡ ኮይኑ ናብ $15 ሚልዮን ዘውፅእ ድራግ ኣብ ናይ ሬሳ ሳንዱቕ ብምግባር ብመርከብ ጽዒኑ ናብ ኣሜሪካ ከዘዋውርን ካብ ኣሜሪካ ድማ ናብ ካልእ ሃገር ከዘዋውር ንዕዘብ። ብድሕሪ እዚ እቶም ነዚ ስራሕ ዘካናውኑ ሰራሕተኛታት ሰልዶም ተቐቢሎም ክበታትኑ ከለዉ ፖሊስ ክከታተልዎም ኣብ ዝፈተኑሉ የሽክዕዎም። ኣልፋ ዝተባህለ ናይ ፖሊስ ኣባል ነቶም ጡርጡራት ኣለዎን ዝተባህሉ ቦታ ብጃልባ ብእግርን ኣየርን ከቢቦም እቶም ኣብ ፓርት 1 ዝረኣናዮም ማርከስን ማይክን ምስ ኣባላት ኣልፋ ተሓባቢሮም ነቶም ኣዘዋወርትን ነቶም ተቐበልትን ምስ ድራጎም ኢድ ከፈንጂ ሒዝዎም። ብድሕሪ እዚ ናይ ሬድዮ ርክቦም ምስ ኣልፋ ተቋሪፁ እቶም ተኣኪቦም ዝነበሩ ሰባት ድማ መጥቃዕቲ ከብፅሕሎም ይፍትኑ እሞ ኣብ ልዕሊ ማርከስ ሽጉጥ ይሕዙ። ማይክ ነቲ ነገር ከርኩኡ ይፍትን እኳ እንተነበረ ሓደ ሰብ ግን ናብኡ ስለዝተኮሰ ንሱ እውን ግብረ መልሲ ብምሃብ ኣብቲ ቦታ ከቢድ ተኩስን ባርዕን ይፍጠር። እቶም ናይ ኣልፋ ኣባላት ስዋት ድማ ተኩስ ተኸፊቱ ምስ ረኣዩ ብቕልጡፍ ተንቀሳቒሶም ናብ በዓል ማርከስ ይመፁ። ማርከስ ኣብ ሓደጋ ከሎ ማይክ ከድሕኖ ኣብ ጥቑኡ ንዝነበረ ሰብ ክትኩሰሉ ከሎ ዘይተሓሰበ ሓንቲ ካብ ማይክ ዝተተኮሰት ንናይ ማርከስ መቐመጫ ጨሪፋ ክትከይድ ከኣለት። ድሕሪ እዚ ኩሉ ስርሖም ምስ ወድኡ ከም ዝሓሰብዎ ኩሉ ትድራግ ዘይኮነስ ክልተ ጥራሕ ስለ ዝረኸቡ ኩሉ ስርሖም ዳርጋ ከም እንትኾነ ነዚ ዜና እዚ ዝሰምዐ እቲ ዋና ናይቲ ድራግ ኣዘዋዋሪ ድማ ብኸመይ ፖሊስ ክመፁ ክኢሎም ብምባል ብሕርቃን ምስ መሳርሕቱ ይዘራረብ። ኣብ ዝቕፅል ዘምፅእሉ ዕለትን መዓልትን እውን ንኽቕይሩ ይእዝዝ። ብኻልእ ናቱ ድራግ እንዳምፅእ ዝሸይድ ሓደ ራሻዊ ንዕዘብ። ማርከስን ማይክን ድማ ንማርከስ ሕክምና እንዳወሰዶ ማይክ ይቕሬታ ይሓቶ። ድሕሪ እዚ ማይክ ነቲ ናይቲ ድራግ ሓበሬታ ዝሃቦ ኣይስፒክ ዝተባህለ ሰብ ደው ኢሉ ክልተ ጥራሕ ድራግ ከም ዝረኸቡን ንዕን ሒዞም ከም ተመለሱ ነጊሩ ነቶም ካልኦት ድራጋትን እቲ ዋና መን ከም ዝኾነን ኣብዚ 24 ሰዓት ውሽጢ ኣረጋጊፅካ ንገረኒ ኢሉ የፈራርሖ። ኣብ ካልእ ትዕዝብትና እቲ ራሻዊ ዋና ናይት ክለብ ነቲ ኣዘዋውር ድራግ ደው ኢሉሉ ንሱ ድዩ ንፖሊስ ሓበሬታ ሂቡ ይሓቶ። ንሱ ድማ ኣነ ይኮንኩን ኢሉ ብምንጋር ንሓደ ካብቲ ናይት ክለብ ኣርሒቖም ክድርብይዎ ንዕዘብ። ማርከስ ድማ ሕክምንኡ ወዲኡ ምስ ፕሮዲሰር ዝኾነት ሓፍቱን ሰበይቱን ደቁን ኣብ ገዝኡ ዕረፍቲ ወሲዱ ክዘናጋዕ ንዕዘብ። ማይክ ድማ ንማርከስ ንቁስሉ ዝኸውን መሐንበሲ ምፅኢ ክህቦን ዝበኣሰ ክሕርቆ ከሎ ሃንደበት ንሓፍቱ ይሪኣ። ናብ ኣምሪሑ ሓቂፉ ድማ ኣነ ንስኽን ኣብ ኒውዮርክ ፍቕሪ ከም ዝጀመርና ማርከስ ክፈልጥ የብሉን ኢሉ ክትስዕሞ ጠጠው የብላ። ንሳ ድማ ንምንታይ ክሳብ ሕጂ ዘይነገርካዮ በቃ ኣነ ሕጂ ክነግሮ እየ ምስ በለቶ ማይክ ድማ ሰንቢዱ ኣነ ባዕለይ ክነግሮ እየ ሕጂ ግን ሰዓት ይኮነን ማርከስ ሕጂ ብኻልእ ነገር ሓሪቑ ስለ ዘሎ ሓንሳብ ክንዕገስ ኣለና ኢሉ የእምና። ማርከስ ድማ ኣብ ቀረባ ግዜ ናይ ስራሕ ምቕያር ሓቲቱ ምስ ማይክ ክፈላለ ከም ዝኾነን ክሳብ ሕጂ ግን ንዕኡ ከም ዘይነገሮ ሰበይቱ ክትዛረብ ንሰምዓ። ተኣኪቦም እንዳበልዑ ማይክ ምስ ሓፍቲ ማርከስ ወልሓንቲ ርክብ ከም ዘይብሉ ንምምሳል እንዳፈተነን ድሕሪ ምግቢ ድማ ማይክ ካብ ኣይስፔክ ተደዊልሉ ሓድሽ ሓበሬታ ከም ዝረኸበ ይነግሮ። ካብ ኒውዮርክ ናብ ማያሚ ብቫኬሽን ዝመፀት ሲድኒ ድማ ኣቐዲማ ናብ ስራሕ ኢላ ኸደት። ብሕቡ ናብቲ ትሰርሖ ናይ ዲኤም ሪሓ ነቶም ገበነኛታትን ኣዘዋወርቲ ድራግን ከምኦም ዝኣመሰሉ ናይ ፋይናንሻል ስራሕ ትሰርሓሎም ነበረት። ምስቲ ራሻዊ ዋና ናይት ክለብ ተራኺባ ሕሳቦም ክትሰርሕን ነቲ ድራግ ዝገዘአሉ ሰብ ዝኸፍልዎ ሰልዲ ክትሓስበሎምን ትርፎም ክንደይ ምዃኑ ሰሪሓ ወድአት። ድሕሪ እዚ ነቲ ሰልዲ ንምብፃሕ ካብቲ ቦታ ብመኪና ምስ ወፀት እቲ ራሻዊ ድማ መክሰቡ ስለ ዝወሓዶ ነቲ በዓል ድራግ ደወለሉ። ኣብ ደገ ድማ ብኣይስፔክ ሓበሬታ ዝረኸቡ በዓል ማይክ ድማ ናብቲ ቦታ መፁ። ኣብቲ ከባቢ ድማ ብዙሓት ራስታ ሰባት ይረኣዩ ነበሩ። እዞም ራስታ ንናይ ሲድኒ መኪና ብሕቡእ ይከታተሉ ነበሩ። ድሕሪ እዚ ሲዲ ብዘይተፀበየቶ ነቲ ምስኣ ዝነበረ ኣውቲስት ቀቲሎሞ ንዓኣ እውን ክትኩስላ ክብሉ ሲዲ ግን ብቕፅበት ናይታ መኪና ማዕፆ ብምዕፃው ነታ መኪና ማርሽ እንዴትሮ ትፅውራ ብኸምዚ ድማ ክትሃድም ትፍትን። ነቲ ብቲ መኪና ማዕፆ ተንጠልጢሉ ዝነበረ ሓደ ራስታ ፅዲፋ ቦታኣ ናብ ናይ ኣውቲስታ ቀይራ ነቲ ቦታ ገዲፋ ሃደመት። በዓል ማርከስ ድማ ኣብቲ ቦታ ብምባሮም ይርእዋ እሞ ሲዲ ኣብ ስንታይ ትገብራላ እንዳተባሃሉ ካብቶም ደድሕሪያ ዝስዕቡ ዝነበሩ ራስታ ሰባት ከድሕንዋ ንሶም እውን ይከታተልዋ።
ኣብ መንጎ መንገዶም ዕሙራት ተኹስታት የካይዱ ነበሩ። ማይክ ድማ ነታ ቅልጥፍትን ጽብቕትን መኪንኡ ሒዙ ደድሕሪኦም ይስዕብ። ኣብ መንጎ ድማ ብቕልጡፍ ሓሊፉ ነቶም ተገጫጮም ጠጠው ኢሎም ዝነበሩ ራስታታት ሹክ ውጥውጥኡ ብዘደንቕ ክለት ኣርገፎም። ድሕሪዚ ሲድ እውን ብመከራ ካብቶም ሰባት ሃዲማ እቶም ሰባት ካብ ፖሊስ ክሃድሙ ከለዉ ማርከስን ማይክን ድማ ንሲድ ይርኪቦማ እንታይ ትገብር ከም ዘላ ይሓትዋ። ሲዲ ድማ ካብ መኪና ርሒቓ ተዘራርቦሞ ን5 ወርሒ ሙሉእ ነቲ ቀንዲ ናይ ድራግ ኣዘዋዋሪ ክትሕዝ ትሰርሕ ምህላዋ ነገረቶም። ነቲ መኪና ሒዛቶ ዘላ ሰልዲ ድማ ንመን ተብፅሕ ከም ዘላ ከይነገረቶም ብርሑቕ እቶም ናይቲ ዋና ኣዘዋዋሪ ሰራሕተኛታት ናብ መኪና ኣትዮም ገንዘቦም ክወስዱ ብምርኣያ ተልእኾኣ ከም ዝፈፀመትን ከም ዝወድአትን ተዛረበት። ማርከስ ድማ ትሰርሖ ዘላ ስራሕ ሓደገኛ ምዃኑን ንዕኡ ንዓብ ሓዋ መጀመርያ ክትነግሮ ይግባእ ከም ዝነበረ ይነግራ። በዚ ድማ ተቋይቆዋ ይኸይድ። ማይክ ድማ ነብሳ ክትሕሉ ይነግራ። ማርከስን ማይክን ናብ ኦፊስ ምስ ተመለሱ ብሓላፊኦም ሎሚ ዘብፅሕዎ ዕንወት ይንገሮም። ነዚ ገይሮም ድማ እንታይ ከም ዝረኸቡ ይሓቶም። ነዞም ድማ ድራግ ይኹን ሰልዲ ኢድ ከፈንጂ ከም ዘይሓዙን ነዚ ተሓተተ ድማ ብየዮም። በስ ድማ ዝበኣሰ ይሕርቕዎ። ንሱ ድማ ነዞም ናይዚ ከተማ ገበነኛታት ዝገበሩ ጌሮም ከጋልፅዎም ይነግሮም። እቲ ዋና ናይ ድራግ ኣዘዋዋሪ ድማ ሎሚ ውሕልኦም ምስ ነገርዎ ማለት ገንዘቦም ዘምፅኣትሎም ጓል ናይ ትራሻዊ ናይ ፋይናንሻል ስራሕ ትሰርሓሉ ከም ዘምፅኣትሎም ምስ ሰምዐ ንሱ ድማ ኣብ ቀረባ ግዜ ናብ ኩባ ዝልኮ ሰልዲ በናፁ ይብልዖ ከም ዘሎ እንዳተዛረበ ክበሳጮን ንገሊኦም ክትኩሰሎም ንዕዘብ። ማርከስን ማይክን ድማ ናብቲ ናይ ኣይስፒክ ድኳን ኣምሪሖም ብዛዕባቶም ራስታታት መንነት ይሓትዎ። ኣይስፒክ ድማ መጀመርያ ክነግሮም ፍቃደኛ ብዘይምዃኑ በዓል ማይክ ድማ ንድኳኑ ከፈራርሱ ጀመሩ። ድሕሪዚ ኩሉ ነጊርዎም ናብቲ ቦታ ኣምርሑ። ኣብቲ ቦታ ምስ በፅሑ ድሕሪ ብዙሕ ናይ ተኹሲ ልውውጥ ሓደ ራስታ ጥራሕ ምስ ተረፈ ሒዞሞ ብኸመይ ናይቲ ሰልዲ ዝውውር ክትፈልጡ ክኢልኩም ኢሎም ይሓትዎ። ንሱ ድማ ዝፈልጦ ነገር ከም ዘይብሉ እንዳነገሮም ኣብ ቪድዮ ካሜራ ሓበሬታ ክረኽቡ ከም ዝኽእሉ ይነግሮም። ንሶም ድማ ነቲ ብጥይት ዝተሃረመ ካሜራ ሒዞም ናብ ሓደ ናይ ኤሌክትሮኒክስ ብምውሳድ የዕርዮም ገለ ሓበሬታ ንምርካብ ይፍትኑ። ድሕሪዚ ኣብ ሓደ ናይ ቀብሪ ስነ ስርዓት ናይ ሬሳ ሳንዱቕ ወፂኡ ብዕጡቓት ሰባት ተዓጂቦን እቲ ሳንዱቕ ድማ ብናይ ኩባ ባንዴራ ከም ዝተሸፈነ ይርኡ። ድሕሪዚ ብቕልጡፍ ናብ ኦፊሶም ብምኻድ ምስኦም ኣብኡ ዝሰርሕ ናይ ኮምፒተር በዓል ሞያ ነቲ ናይ ሬሳ ሳንዱቕ ዝወፅሉ ቦታ ከፃርየሎም ይነግርዎ። በዚ ድማ እቲ ናይ ሳንዱቕ ሬሳ ካብ ድሮን ሞርያ ቻፒ ካብ ዝበሃልን ሳኩ ድማ ቪክቶር ቻፕያን ጆኒ ቻፕያን ብዝበሃሉ ተመስኪቡ ከም ዘሎ ይፈልጡ። በዚ ድማ ጆን ቻፕያ እቲ ናይ ድራግ ቀንዲ ዘዋዋሪ ምዃኑ ንርዳ። በዓል ማርከስ ድማ ብዘይ ፍቓድ ተሓቢኦም ናይቲ ሰብ ቴሌፎን ብምጥላፍ ብኸመይ ናብቲ ገዛ ክኣትዉ ከም ዝኽእሉ ናይ ቴሌፎን ዘረባ ይፃናፀኑ። እቶም ናይ ጆን ቻፕያ ሰባት ድማ ነተን ኣናፁ ንምጥፋእ ፀረ ናፁ ዝነፍሑ ሰባት ከም ዘድልይዎም ክዘራረቡ ብቴሌፎን ይሰምዑ። ንሶም ድማ ብቕልጡፍ ናብቲ ገዛ ኣናፁ ዘጥፍኡ መሲሎም ይመፁ። ኣብኡ ምስ በፅሑ ግን ዘጥፍዎም ድዱዕ መሲልዎም ነበረ እሞ ኣናፁ ከጥፍኡ ምዃኖም ተነገሮም። እንተኾነ ግን ኣንጭዋ ኣመና ዝፈርሕ ማርከስ ነዚ ምስ ሰምዐ በቃ ኣነ ክምለስ ብምባል ንድሕሪት ክብል ይደሊ። ብድሕሪ ዝነብሱ ብመከራ ተቆፃፂሩ ናብቲ ዝመፅዎ መልእኽቲ ስራሕ ኣተዉ። ኣብቲ ገዛ ድማ ናይ ድምፂ ዘመሓላለፉ መሳርሒ ንምትካል ዋየራት ይዝርግሑ። ማይክ ድማ ኣብ ባስኬት ውሽጢ ተቀዳዲዶም ዝተገሓፉ ወረቃቅቲ ሰብ ከይረኣየ ይወስዶሞ። ኣብ ተመሳሳሊ ሰዓት ድማ ኣብቲ ገዛ ብዛዕባ ዋጋ ምስ ጆን ቻፕያን ንምዝርራብ እቲ ራሻዊ ዋና ናይት ክለብ ምስ መሳርሕቱ መፂኡ በይኖም ኮፍ ኢሎም ይዕልሉ። እቲ ራሻዊ ቢዝነስማን ቅድሚ ዘረባ ምጅማርና መሳርሕተይ ንውሽጢ ኢቶ ኣብ ዝበለሉ ሰዓት መሳርሕቱ ተቆራሪፁ ኣብ ንእሽተይ ፊስቶ መሳሊኢቶም የምፅሉ። ብምቕፃል ንሱ እውን ዝበልዎ ነገር እንደዘይገይሩ ናይ መሳርሕቱ ዕጫ ከም ዝበፅሖ ተነገሮ። ብተወሳኺ ኣብ መላእ ከተማ ብሽሙ ዘለዉ ናይት ክለባት ናብ ናይ ጆን ቻፕያ ሽም ኣመሓላልፍ እንተዘይኮይኑ ድማ ሰበይትኻን ወድኻን ክቆትሎመይ ብምባል ስእልታት ናይ ወዱን ሰበይቱን የርእዮ።
اتراشاو دما بسمبادا أمارات سئينو نتوم كلباتو يحلفون مهاب عبسد دالولو نايوعل ورقات يفرم ኣብቲ ውሽጢ ገዛ ኣናፁ ክነጥፊ ናይሎም ሰኣተው በዓል ማርከስ ድማ ማይ ሃንደበት ካብቲ ዝተቆራረፀ ሰውነት ናይ ሰብ ዝተረፈ ፃብዕ ረኺቡ ሰንቢዱ ነታ ዝተረፈት ኣፃብዕቲ ሒዝዎ ክወፅእ ክብል እቶም ናይ ጆንታፕያ ሰባት ይመፅዎ ብድሕሪ እዚ ንዕኦም ብምህራም ንማርከስ እውን ህደም ኢልዎ ተተሓሒዞም ናብ መኪኖም የምርሑ በዚ ድማ ከይተተሓዙ ክሃድሙ ከኣሉ ጆንታፕያ ድማ እንታይ ከም ዘጋጠመ ንዓሳኹር ይሓትት ምስ ነገርዎ ቀልጢፎም ብዛዕባ ናብ ገዝኡ ዝኣተው ሰባት መንነት ከጻርዩን ቀቲሎም ኣብ ናይ ሬሳ ሳንዱቕ ገይሮም ከምፅሉ ብሕርቃን ኣዘዘ በዓል ማርከስ ድማ ኣብ ኦፊሶም ምስ በፅሑ ነቲ ሒዞሞ ዝመፁ ሓበሬታ ንምርካብ ነቲ ዝተቐዳደደ ወረቐት ኣብ ምፅራይ ኣተዉ እቲ ናይ ኣጻብዕቲ ሰብነት እውን መን ምዃኑ ክፈልጡ ከኣሉ በቲ ወረቓቕቲ ድማ ናይ ኢትዮጵያ ዲስክ 7 ዝተባህለት መርከብ ሪኦም ኣብቲ መጀመርያ ንጸለምቲ ተቃዊሞም ዝሓስዎም ሰባት ተሲብልዎም እሞ ድሕሪ እዚ ኣብ ናይ ጆንታፕያ ገዛ ድማ ብቴሌፎኖም ዝተቐድሐ ድምፂ ይከታተሉ ጆን ድማ ንሓፍቱ ማርከስ ንናይ ፋይናንሻል ስርሑ ክትሰርሓሉን ስርሑ ሕጋዊ ክትገብረሉ ደው ኢሉ ከዘራርባን ንኽረኽብ ክቆጥራን ይሰምዑ ከም ዝተሓሰበ ድማ ድሕሪ ዝተወሰነ ሓፍቱ ማርከስ ምስ ጆንታፕያ ተራኺቦም ኣብ ገምገም ባሕሪ ኮፍ ኢሎም ናብቲ ባሕሪ እውን ሒዝዋ ኣትዩ ከስራሓ ዝተለየ ስራሕ ጽቡቕ ገይሩ የረድኣ ነሳ ድማ ንዕኡ ኣብ መፃወዳት እትወሉ ዕድል ስለ ዝረኸበት ብቕፅበት ነቲ ዘምፀላ ስራሕ ተቐቢላቶ ይፈላለዩ ድሕሪ እዚ ዝረኸበቶ ሓበሬታ ንመሳርሕታ ብኤኤ እንዳነገረት ከላ በዓል ማርከስ ኣፀዊዖማ እቲ ጆንታፕያ ሓደገኛ ከም ዝኾነ ምስ ነገርዋ ነሳ ድማ ኣነ ብኸመይ ንዑ ከም ዝረኸብክዎ ፈሊጥኩም በለቶም ነሶም ድማ ነቲ ሰብ ክሳብ ሕጂ ክሕዝዎ ፈቲኖም ከም ዝኣበዮም ይነግርዋ ነሳ ድማ ንኽትሕዞ ኣብ ጫፍ ከም ዝበፅሐት ምስ ነገረቶም ነሶም ድማ ንሱ ድራግ ዘዘዋውረላ መርከብ ከም ዝፈለጥዎን በዚ ድማ ኢድ ከፈንጂ ክሕዝዎ ከም ዝተለዩ ነጊሮማ ብሓንሳብ ንሶም ክትሰርሕ ይፅምብርዋ ነዚ ክሕግዞም ድማ ነቲ ኣብ መጀመርያ ንናይ ፃዓዱ ሓይሊ ከኽብር ዝሓዝዎ ሓደ ሰብ ካብ ቤት ማእሰር ተፍቲሖሞ እታ ዲስክ 7 ዝተባህለት መርከብ ትርከበሉ ቦታ ንክወስዶም ይነግርዎ ናብቲ ቦታ በፂሖም ድማ እታ መርከብ ክሳብ ትመፅእ እንዳተፀበዩ ሲድኒ ሞንጎ ኣብኣን ኣብ ማይክን ዘሎ ነገር ክትሓብኦ ሰልችዋ ንሓዋ ነታ ሓቂ ምስ ማይክ ዝጀመርዎ ፍቕር ነገረቶ ነዚ ሰብዐ ማርከስ ድማ ብማይክ ሓሪቆም ዝነበረሉ ማይክ ድማ ክሕሱ ደለይ ኮንኩን ነቲ ቁኑዕ ሰዓት የፅበይ ነይረ ኢሉ እናተዛረቦ ከሎ እታ ዝፅበይዋ ዝነበሩ ጀልባ መፅያ ጭቕጭቖም ጠጠው ብምባል ብርሑቕ ኮይኖም ክከታተሉ ጀመሩ እታ ጀልባ ሒዛቶ ዝመፀት ድራክ ኣረኪባ ክትከይድ ከላ ነሳቶም ድማ ነቶም ናይ ጆንታፕያ ሰራሕተኛታት ክከታተሉ ጀመሩ ሲድኒ ድማ ከይትፍለጥ ኣብኡ ክትፀንሕ ከላ በዓል ማይክ ድማ ነቶም ኣብ ብዙሕ መኻይን ዝነበሩ ሰባት ምክትታሎም ጀመሩ ድሕሪ እዚ እቶም ሰባት ብዝተፈላለየ ፅርግያ ክኸዱ ከለዉ በዓል ማርከስ ድማ ነታ ናይ ሬሳ ሳንዱቕ ሒዛ ዝነበረት መኪና ምክትታሎም ጀመሩ ድሕሪ ዝተወሰነ መንገዲ ድማ እቲ ኣውቲስታ ክሃድም ክብል ክሳብ መንገዲ ባቡር ተኸቲሎሞ ክቆድልዎ ንዕዘብ ድሕሪ እዚ ኣብ ናይ መርመራ ግዜ ድማ ኣብታ መኪና ይኹን ኣብቲ ናይ ሬሳ ሳንዱቕ ዳግማይ ወልሓደ ከይረኸቡ ስለዝተረፉ እቲ ሓላፊኦም ተበሳጭው እንዳተቋየቖም ንዕዘብ ማርከስ ድማ ብማይክ ሓሪቑ ካብኡ ክፍለጥ ቅያር ሓቲቱ ከም ዘሎ ነጊርዎ ይኸይድ ድሕሪ ዝተወሰነ ግዜ ማይክ ናብ ማርከስ ይመፅእ ቀፂሉ ንናይ ጆንታፕያ ሬሳ ዘቐምጠሉ ቦታ ተሓቢኡ ኣቲኻ ፃሪ ናይ ቤት ፍርዲ ፍቓድ ከም ዝረኸበ ይነግሮ ብዛዕባ ናይ ምቕያሩ ጉዳይ ከዘራርቦ ዝፈተነሉ ድማ ማርከስ ብዛዕባ እዚ ጉዳይ ደምዲሙ ከም ዝወድአ ይነግሮ ብድሕሪ እዚ ንናይ ማርከስ ናይ መጀመርያ ጓሉ ናብ ናይ ቤት ትምህርቶም ዝተዳለዉ ፕሮም ክወስዳ ዝመፀ መንእሰይ ብዘስሕቕ ነገር መኒኻ ዕድሚኻ ክንደዩ እንታይ ዳኻ ዓብ ትመስል ወልሓንቲ ከይትገብራ እንዳበሉ ተፈራርሕዎ ንዕዘብ ንምሸቱ ድማ ናብቲ ብናይ ኣደ ጆንታፕያ ተመስጊቡ ዘሎ ናይ ሬሳ መቐመጢ ቦታ መፅኦም ነቶም ሓለውቲ ኣተዓሻሾም ናብ ውሽጢ ብምእታው ናብቲ ሬሳት ዘለውዎ ቦታ ምስ በፅሑ ድማ ነቶም ሬሳታት እንዳኸፈቱ ድራግ እንተረኸብና ብምባል ይፍትሹ ድሕሪ ዝተወሰነ ድማ ካብቲ ናይ ሬሳ ሳንዱቕ ዕሽጓት ሰልድን ኣብቶም ሬሳ ውሽጢ ድማ ብላስቲክ ዝተዓሸገ ድራግ ረኸቡ
ድሕርዚ ንኹሉ ዝረኸብዎ ሓበሬታ ብኻሜራ እንዳቐድሑ ናይቶም ሬሳታት ሽታ ዕክርክር እንዳበሎም ክወፁ ዝሓሰብሉ ማርከስ ድራግ ክቀባበሉ ከለዉ ክልተ ኸኒና ድራግ ሃንደበት ዝኣተዎ ቢኬር ማይ ሰቲ በዝትማ ማርከስ ቀበጥበጥ መባል ጀመረ። ኣብቲ ቦታ ዝነበሩ ሓለውቲ ከይመፅዎም ብደገ ዝነበሩ ኣባላቶም ኣተዓሻሸሙሎም ካብቲ ቦታ ብቕልጡፍ ክወፁ ከኣሉ። ድሕርዚ ናብ ናይ ሓላፊኦም ከሳምሪሖም ነቲ ዝረኸብዎ ሓበሬታን ጭብጥን ብስእሊ ደጊፎም እንዳነገሩ እቲ ኣዘዋዋሪ ሰብ ብውሽጢ ሬሳን ሳንዱቕን ድራግን ሰልድን ከም ዘዘዋውርን ናብ ኩባ ከም ዝልእኽን ማይክ የረድኦ። እቲ ብድራግ ደንዚዙ ዘሎ ማርከስ ድማ ነብሱ ምቁፅፃር ኣብይዎ ክቐብጥን ዘይክበር ክገብር ንሪኦ። ኣብ መወዳእትኡ ድማ ኣብኡ ሻወር ከም ዝወስድ ብምግባር ከረጋግእዎ ከኣሉ። ንፅባሒቱ በዓል ማርከስ ናብቲ ሬሳታት ዘለዎ ቦታ ተዓጢቖም ኣምርሑ። ካልኦት ኣባላቶም ድማ ናብ ናይ ጆን ታፕያ ገዛ ጉዕዞኦም ጀመሩ። ኣብ ተመሳሳሊ ሰዓት ድማ ኣብ ስራሕ ዝነበረት ሲዲ ምስ ፒኤ ርክብ ከም ዘለዋ ጆን ታፕያ ሓበሬታ ይመፆ። ድሕርዚ ንሲዲ ጨዊ ሒዛ እቶም ኣብ ደገ ዝነበሩ ኣባላታን ናይ ሚድያ ፖሊስን ድማ ንውሽጢ ንምእታው ኣብ ፃዕሪ ነበሩ። እቲ ክለቡ ዝተመንጠለ ራሻው ድማ ተዓጢቑ ንጆን ታፕያ ንምቕታል መፂኡ ነበረ። ንውሽጢ ኣትዩ ድማ ነቶም ዓስከራት ናይ ጆን ክቐትሎም ጀመረ። ጆን ድማ ንሲዲ ብምሓዝ ብድሕሪት ሃዲሞ ክወፅእ ከኣለ። ፖሊስ ድማ ነቲ ራሻው ግለሰብ ተጒሶም ይቐትልዎ። በዓል ማርከስ ከዓ ናብቲ ናይ ሬሳታት ቦታ ዋላ እንተበፅሑ ወል ሓደ ነገር ግን ክረኽቡ ይከኣሉን። ድሕርዚ ነቶም ድራጋትን ገንዘብን ሒዛ ትኸይድ ጃልባ ከም ዘላ ተነጊርዎም ብቕፅበት ብሄሊኮፕተር ገይሮም ነታ ጃልባ ተኸታቲሎም ምስ ረኸብዋ ብተኽሲ ኣብ ትሕቲ ቁፅፅሮም ይእትውዋ። በዚ ድማ ተሓቢኡ ክዘዋወር ዝተሓሰበ ናይ ጆን ታፕያ ሰልድን ድራግን ሒዞም ናብ ሓላፊኦም ረኪቦሞ ስራሕና ወዲእና ኣለና ብዝበሉ ሰዓት ጆን ታፕያ ደው ኢሎም ነቲ ዝሓስዎ ድራግ ይኹን ሰልዲ እንተዘይመሊሶሞ ንሲዲ ዳግም ከም ዘይርእይዋ ይነግሮም። ሓፍቱ ብሽግር ከም ዘላ ዝተነገሮም ማርከስ ድማ ኩሎም ሓለፍቲ ዝነበሩሉ ኣጋጣሚ ሽኩሩ ይዝርዝር። ክሳብ መፍትሒ ዘምፅሉ እውን ሓፍቱ ክትቀተል ከም ትኽእል ይዛረብን ኣብ ውሽጥን ጭንቀት ኣትዩ ይቁዝም። ማይክ ድማ ምስኡ ክሳብ ሞት ከም ዝጓዓዝን ከም ዝበኣስን እንዳነገሮ ብሓሳብ ናብ ሓፍቱ ትኸዶ ዘላ ክባን ንምዃን እንዳሓሰቡ ከለዉ መሳርሕቶም ናይ ኣልፋ ኣባላትን ናይ ፒኤ ፖሊስን ብሓደ ምስኦም ክሰርሑ ይሰምዑ። ናይ ሲአይኤ ኣባላት ተሓባቢሮሞም ድማ ጆን ንሲዲ ጨዊ ምስ ቤተሰቡ ኣብ ኩባ ኣብ ምንታይ ከም ዘዕረፈ ፃርዮም ዝነብረሉ ቦታ ክፈልጡ ከኣሉ። ናብኦም ሪሖም ድማ ኩሉ ነገር ከፃርዩን ናብ ውሽጢ ኣባሎም ከም ሰራሕተኛ ክልኹ ኣብ ስራሕ ተፀመዱ። ነቲ ገዛ ከቢቦም ምስኦም ኣባል ብዝኾነት ናይቲ ገዛ ሰራሕተኛ ሲዲ ኣብ ተጨወያ ከም ዘላ ድሕሪ ምፍላጦም በብቦትኡ ኣብቲ ገዛ ዝነበሩ ሓለውቲ ናይ ጆን ታፕያ ብፈንጅን ብሽጉጥን ኣፃደፍዎም። ማርከስን ማይክን ድማ ብናይ ሬሳ ሳንዱቕ ኣብ ውሽጢ ኣትዮም ናብቲ ገዛ ክኣትዉ ከኣሉ። ድሕርዚ ብቕልጡፍ ነቶም ሓለውቲ እንዳቐተሉ ናብ ሲዲ ዘላቲ ቦታ ኣምርሖሞ ካብ ተጨወያትሉ ዝነበረት ቦታ ከውፅዋ ከኣሉ። እቲ ዝሓሰቦ ይኹን ዝዓለሞ ክኾነሉ ዘይከኣለ ጆን ታፕያ ድማ ምስ መሳርሕቱ ናብ መኪና ብምእታው ከሃድሙ ጀመሩ። ኣብ መወዳእትኡ ድማ ናብ ናይ ኣሜሪካ ኤምባሲ በፅሑ። በዓል ማርከስ እውን ደድሕሪኡ መፁ። ድሕርዚ ኣብ ከቢድ ተኽሲ ኣትዮም ይረኣዩ። እንተኾነ ግን ጆን ብድሕሪ ማይክ መፂኡ ሽጉጥ ሓዘሉ ንኩሎም እውን ክቐትሎም ደለየ። ጆኒ ንኩሎም ሽጉጦም ከውርዱ ምስ ነገሮም ሲዲ ድማ ኣብቲ ከባቢ ዝተፃወዱ ፈንጅታት ከም ዘለዎ ምስ ረኣየት ኮነኢላ ሽጉጣ ናብ ፈንጂ ዘለዎ ቦታ ደርበየቶ። ማርከስ ድማ ቀልጢፉ ነቲ ንመሳርሕቱ ሒዙ ዝነበረ ጆን ርእሱ ብሽጉጥ ይሃርሞ። ብድሕሪ ማይክ ኣብ ውሽጢ ስምባደን ብናይ ዓርኩ ማርከስ ድማ ተደኒቁ ከም ንክሶ ጀመረ። ቀፂሉ ናብ ኣፍቃሪቱ ምርሑ ንዓኣ ክብል ክሳብ ኩባ ከም ዝመፀ ነጊርዋ ኣብ ቅድሚ ሓዋይ ሰዕማ ኣብ ስማ ትዕስብትና ንዛዝም። ፍትዋት ተኸታተልቲ መደብና ንሎሚ ዘቕረብናልኩም መደብ ነዚ ይመስል ነይሩ። ከም ዝፈተኹማ ኣይጠራጠርን። ነዛ ቪድዮ ላይክ ሼር ብምባል ዘለኩማና ፅሬት ይኹን ሓበሬታ ኣብ ኮመንት ሴክሽን ኣሙጡልና። ነዛ ቻነልና ሳብስክራይብ ዘይገበርኩም ሳብስክራይብ እንዳበልኩ ኣብ ቀፃሊ ብኻልእ መደብ ክሳብ ንራኸብ ሰሰናዩ።